ሎማዓንቲ ብፍጹም ኩልኹም ነዛ ቪድዮ እዚኣ ትርእይዋ ዘለኹም 90 80% ኣይኮነን። ኩልኹም ነዛ ቪድዮ እዚኣ ትርእይዋ ዘለኹም፣ እዛ ቪድዮ እዚኣ ምስ ተወደአት ብኦንላይን ኣታዊ ዘይምግባርኩም ዝኾነ ዓይነት ኤክስኪዩዝ ኣይክህልወኩም ወይ ከዓ ዝኾነ ዓይነት ምኽንያት ኣይክህልወኩም እዩ። ምናልባት ድሌት እንተዘይሃልይኩም፣ እንድሕር ብኦንላይን ኣታዊ ክህልወኩም ክትገብሩ ድሌት ኣልይኩም ኮይኑ ግን እዛ ቪድዮ እዚኣ ምስ ተወደአት ኦልሞስት ኩልኹም ኬድኩም ይውሓድ ይብዛሕ ካብ 100 ዶላር ክሳዕ 5000 ዶላር ኣታዊ ክትገብሩሉ ትኽእሉ፣ ሎማዓንቲ ሽዱሽተ ብኦንላይን ኣታዊ ክትገብሩሉ ትኽእሉ መንገድታት ከርእየኩም እዩ። ብዙሓት ሰባት ብዛዕባ ኦንላይን ኣታዊ ምግባር ክንዛረብ ከለና፣ ኣቤል፣ ኣነ እኳ ክእለት የብለይን፣ ኣነ እኳ ፍልጠት የብለይን፣ ኣነ እኳ መጀመሪ ገንዘብ የብለይን፣ ብዙሕ ዓይነት ምኽንያት እዮም ዝህቡኒ፣ ብዙሓት ሰባት እዮም ዝፅሕፉለይ። እንተኾነ ግን ሎማዓንቲ እዛ ቪድዮ እዚኣ ምስ ረኣኹማ ዝኾነ ዓይነት ምኽንያት ክህልወኩም እዩ። መጀመሪኡ እውን እዚ ምኽንያት እዚ ትኽክል ሕቶ ኣይኮነን። ብዙሓት ሰባት ክሓቱኒ ከለዉ፣ ኣነ እኮ ከምዚ ዓይነት ገንዘብ የብለይን፣ ኣነ እኮ መጀመሪ ከምዚ፣ ብዙሕ ዓይነት ምኽንያት እዮም ዝህቡ። እዚ ምኽንያት እዚ ሕቶኡ ካብ መጀመሪ እውን ትኽክል ኣይኮነን። ብዙሓት ሰባት ኣነ እኮ ፍልጠት የብለይን ክብሉ ከለዉ፣ እዚ ሕቶ እዚ ንባዕሉ ጌጋ ሕቶ እዩ። ፍልጠት የብለይን፣ ኦኬ፣ ሶ ዋት? ብድሕሪኡ እንታይ ክቕጽል ኣለዎ? ድሕሪ ፍልጠት የብለይን እሞ ከመይ ገይረ እየ ደኣ ፍልጠት ክህልወኒ ዝኽእል ደኣ ኣሎ ክመጽእ ዘለዎ እምበር፣ ፍልጠት የብለይን ኢና ጠጠው ክንብል የብልናን። ሶ እቲ ሕቶ እቲ ናብ ምንታይ እዩ ዝወስደና? ንኣብነት ኣነ እኳ ፍልጠት የብለይን ድሕሪ ኢልና፣ ኦኬ፣ ሶ ፍልጠት ስለ ዘይብለይ እየ ብኦንላይን ኣታዊ ዘይገብር ዘለኹ፣ ዳትስ ኢት፣ ተወዲኣ ኣላ ማለት እዩ። እንተኾነ ግን ኦኬ፣ ብኦንላይን ኣታዊ ክገብር እንታይ የድልየኒ? ፍልጠት እንድሕር ኮይኑ ዘድልየኒ፣ ኦኬ፣ ስለዚ ከመይ ገይረ እየ ክፈልጥ ዝኽእል ኢልና እንድሕር ሓቲትና፣ እዛ ሕቶ እዚኣ ናበይ እያ ትወስደና? እዛ ሕቶ እዚኣ ቀጺላ ተምጽኦ፣ ኦኬ፣ ክመሃር ኣለኒ፣ ገለ ክፈልጥ ኣለኒ፣ ገለ ነገራት ክሓትት ኣለኒ፣ ሰባት ከማኽር ኣለኒ፣ ብዙሕ መገዲ እያ ተምጻልና። ናበይ ዝኸይድ? ናብቲ ብኦንላይን ኣታዊ ክንገብረሉ ንኽእል መገዲ ዝወስደና። ብዙሓት ሰባት ዝተጋገየ ሕቶ ስለ ዝሓቱ ዝተጋገየ መልሲ እዩ ዝምለሰሎም። ንምንታይ ኣነ እኮ ኣፍልጦ ስለ ዘይብለይ ድሕሪ ኢሎም፣ ኦኬ፣ እዋ ኣፍልጦ ስለ ዘይብልካ ኢኻ ትደልዮ ትረክብ ዘየለኻ። ተወዲኣ ኣላ ማለት እዩ። ብድሕሪኡ ዝቕጽል ነገር የለን። እንተኾነ ግን ከመይ ገይረ እየ ኣነ ኣፍልጦ ክህልወኒ ዝኽእል? ከመይ ገይረ እየ ኣነ ስኪለይ ከዕቢ ዝኽእል ድብል ሕቶ እንድሕር ሓቲትና ግን እዚ ነገር እዚ ናብቲ ኔክስት ስቴፕ እዩ ዝወስደና። ኔክስት ስቴፕ ከዓ ትኽክል ሕቶ እንዳሓተትና እንታይ፣ ሶ ስለዚ ንመን እየ ክሓትት ዘለኒ? ስለዚ እንታይ ክገብር ዘለኒ? ስለዚ ኣበይ ከይደ እየ ክመሃር ዘለኒ? ንመን ሰብ እየ ክሓትት ዘለኒ? እንዳበልና እቲ ስቴፕ እቲ ከዓ ናብ ኔክስት፣ ናብ ኔክስት እንዳወሰደ ናብቲ ንደልዮ ቦታ የብፅሓና ማለት እዩ። ስለዚ ሎማዓንቲ ኩልኹም ወላ ሓንቲ ኤክስኪዩዝ ኣይክህልወኩም እዩ። ይውሓድ ይብዛሕ ካብ 100 ዶላር ክሳብ 5000 ዶላር ኣታዊ ትገብሩ ሽዱሽተ ብኦንላይን ኣታዊ ትገብሩሉ መገዲ ነገራት ሒዘልኩም መፅእ ኣለኹ። እተን ኣርባዕተ፣ ብፍላይ እተን ሰለስተ፣ ወላ ሓንቲ ልክዕ በዚ ሕጂ ዘለኹም መገዲ ክትጅምርዎ ትኽእሉ ኢኹም። ካብ ሓድሽ ስኪል ክትመሃሩ ኣየድልየኩም እዩ። ሓድሽቲ ነገራት ክትጅምሩ ወይ ከዓ ብዙሕ ነገራት ኢንቨስትመንት ኣየድልየኩም እዩ። በዛ ሕጂ ዘለኹማ ዓቕሚ፣ ብቕዓት፣ ፍልጠት፣ በዛ ሕጂ ዘለኹማ ሌቨል ከይድኩም ጽባሕ ከይድኩም ክትጅምሩ ትኽእሉ ኢኹም። ኣነ እቲ ኢንፎርሜሽን ክህበኩም እየ። እታ ኢንፎርሜሽን ተኸቲልኩም ኣብ ዩቲዩብ ከይድኩም እታ መጀመርያ ዝሃብኩኹም ላይክ ናይ 30 ደቂቕ ወይ ከዓ ናይ 1 ሰዓት ቪድዮ ርኢኹም ከይድኩም ነቲ ስራሕ እቲ ክትጅምርዎ ትኽእሉ መገድታት እየ ከርእየኩም። እታ ቪድዮ እዚኣ ክሳዕ መጨረሻ ትከታተሉ ዕድመኩም። ምናልባት ንመጀመርያ ግዜ ናብዚ ቻነል ትመፁ ዘለኹም ሳብስክራይብ ምግባርኩም ኣይትርስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ጽቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመፀኩም። ድሕሪ እዚ ቪድዮ እዚ ፈቲኹሞ ናብ ኣዕሩኽቶም ናብ ኣሕዋትኩም ሼር ግበርዎ፣ ላይክ ምግባርኩም ኣይትረስዑ። ስለዚ ናብቲ ቪድዮና ንኸይድ። ኦኬ፣ እምበር ከምዛ ኣቐድም ኣቢለ ዝነገርኩኹም ሎማዓንቲ ሽዱሽተ ብኦንላይን ኣታዊ ክትገብሩለን ትኽእሉ መገድታት ክነግረኩም እየ። እተን ሓደ ብሓደ ክነግረኩም እየ። ሽዑ ንስኹም እታ ንዓኹም ትሰማማዓኩም፣ እታ ምስዚ ሕጂ ዘለኹሞ ሌቨል ትኸይድ ኢልኩም ዝሓሰብኩማ ንዓ መሪፅኩም ከይድኩም ክትጅምርዋ ትኽእሉ ኢኹም። እታ ቀዳመይቲ ፍሪላንሰር እያ። ኦኬ፣ ፍሪላንሰር እንታይ ምዃኑ መጀመርያ ክረዳእኩም። ፍሪላንሰር እንታይ ማለት መሲልኩም? ገለገለ ካምፓኒታት፣ ገለገለ ትካላት ኣለዋ። እዘን ትካላት እዚአን ሰራሕተኛታት ኣለውወን፣ ግን ከዓ ተወሳኺ ብደገ ገለገለ ኮንትራት ይህባ እየን። ገለገለ ስራሓት ይህልወን እሞ ንካልኦት ሰባት ኮንትራት ይህብዎ እየን። ስለዚ እዞም ሰባት፣ እዞም ፍሪላንሰር ዝበሃሉ ኣብ ገዝኦም ኮይኖም ነዚ ኮንትራት እንዳወሰዱ ነቲ ስራሕቲ ይሰርሑሎም። ናይተን ካምፓኒ ተቆፀርቲ ይኮኑን፣ ናይ ገዛእ ርእሶም ተቆፀርቲ እዮም። ግን ከዓ ነዚ ካምፓኒ እዚ ክሰርሑሉ ይኽእሉ እዮም። ተመሳሳሊ በቲ እዋን እቲ ከዓ ምስ ካልእ ካምፓኒ ከዓ ኮንትራት ክሕዙ ይኽእሉ እዮም። ስለዚ እዞም ሰባት እዚኦም ኣብ ገዝኦም ኮይኖም ምስ ብዙሕ ካምፓኒ ኮንትራት እንዳወሰዱ ክሰርሑ ዝኽእሉ እዮም። ምናልባት ኮንትራት ክብለኩም ከለኹ ዓበይቲ ፕሮጀክትታት ገለ ክትሓስብዎ ከይትሓስብዎ። ንኣብነት ገለ ፅሑፍ፣ ገለ ኣውዲዮ ሪከርድ ዝተገበረ ናብ ፅሑፍ ምቕያር ክኸውን ይኽእል እዩ። ንእሽተይ ቪድዮ ኤዲቲንግ ምግባር ክኸውን ይኽእል እዩ። ወይ ከዓ ቁፅሪ ሕሳብ ኣብ ጉግል ፎርም ምምላእ ክኸውን ይኽእል። ብዙሕ ተመሳሳሊ ቀለልቲ ብሕስኹም ክትገብርዎ ትኽእሉ ዓይነት ብዙሕ ነገራት ክኸውን ይኽእል እዩ። ስለዚ እዞም ሰባት፣ እዞም ካምፓኒ፣ እዞም ትካል፣ ግለሰባት እውን ክኾኑ ይኽእሉ እዮም። ኣብ ዌብሳይት ኣሎ፣ ክልተ ዌብሳይት ክህበኩም እየ። ኣብኡ ከይድኩም ኣካውንት ከፊትኩም ድሕሪኡ ኣብኡ ዝመፅእ ሰባት እቲ ዝደልይዎ ፕሮጀክት ኣብኡ እዮም ፖስት ዝገብርዎ። ኣብኡ ከይድኩም ትደልይዎ ንሰዓት ክንድዚ ክንከፍለኩም ኢና፣ ወይ ከዓ ብፕሮጀክት እንድሕር ኮይኑ ከዓ እዛ ፕሮጀክት እዚኣ እንድሕር ሰሪሕኩምና ክንድዚ ክንከፍለኩም ኢና ዝብሉ ሰባት ኣለዉ። ነታ ፕሮጀክት ከይድኩም ትወስድዋ፣ ሰሪሕኩም ምስ ኣረከብኩምዎ ከዓ ገንዘብኩም ከዓ ይኸፍልኹም። ወይ ከዓ ከምዚ ዓይነት ስራሕ ኣለና፣ ንሰዓት ክንድዚ ክንከፍለኩም ኢና፣ ክንደይ ሰዓት ከም ዝወስደልኩም ኣይፍለጥን፣ ንሰዓት ክንድዚ ክንከፍለኩም ኢና ይብልኹም። ከይድኩም ንስኹም ከዓ ትሰርሑ። ነዚ ዓይነት መገዲ፣ ነዚ ነገር እዚ ክትሰርሕሉ ትኽእሉ ሓደ ኣፕወርክ እዩ። ኣፕወርክ ፍሉጥ እዩ ኣብዚ ሕጂ እዋን ብፍላይ። ብዙሓት ሰባት ኣብቲ ዌብሳይት ከይዶም ኣካውንት ከፊቶም፣ ክልተ ዓይነት ሰባት እዮም ዘለዉ። ገሊኦም ከስርሑ ዝመፁ፣ ገሊኦም ከዓ ክሰርሑ ዝመፁ። ሕጂ እቲ ኣፕወርክ ኣብ መንጎ ኮይኑ ንሰባት የራኽብ ኣሎ ማለት እዩ። ከምዚ ኣብ ስክሪን ትሪእዎ ዘለኹም ብዙሓት ሰባት ብዙሕ ዓይነት ስራሓት ክስርሓሎም ዝደልዩ፣ ከምዚ ኣብ ስክሪን ትሪእዎ ዘለኹም ብዙሓት ሰባት ኣውሪዶም ኣለዉ። ገሊኦም ብሰዓት ዝኸፍሉ ኣለዉ፣ ገሊኦም ከዓ ብፕሮጀክት ዝኸፍሉ ኣለዉ። ንስኹም ከዓ ምስቲ ንስኹም ዘለኩም ዓቕሚ፣ ሕጂ እዚ ትሰርሕዎ ዘለኹም ስራሕ ምናልባት ናይ ቪድዮ ኤዲቲንግ ክእለት ክህልወኩም ይኽእል እዩ። ምናልባት ናይ ኮምፒውተር ክእለት ተማሂርኩም ክትኮኑ ትኽእሉ ኢኹም። ብኣውድዮ ሰሚዕኹም ናብ ጽሑፍ ክቕየረሎም ዝደልዩ ሰባት ክህልዉ ይኽእሉ እዮም። እዚ ሎማዓንቲ ከይድኩም ክትጅምርዎ ትኽእሉ ኢኹም። ብቐሊሉ ከዓ ኣታዊ ክትገብሩ ትኽእሉ ኢኹም። እቲ ፍልጠት ናትኩም ዘለኩም ብቕዓት ዝሰርሕዎ ዘለኹም ሕጂ ተጠቂምኩም ማለት እዩ። እዚኣ ቀዳመይቲ እያ። ኣፕወርክ ፍሉጥ ዌብሳይት እዩ። ካልእ ፋይቨር ገለ ዝበሃል ከዓ ኣሎ ተወሳኺ። እዘን ክልተን ፍሉጣት ዌብሳይት እየን። እዚ ፋይቨር ነዊሕ ዝፀንሐ እዩ፣ ብቐረባ እዋን ዝመፀ፣ ሕጂ ከዓ ኣዝዩ ፖፑላር ዝኾነ ግን ኣፕወርክ ዝበሃል ኣሎ። ኣብኡ ከይድኩም ነቲ ትደልይዎ፣ ነቲ ንስኹም ምሳኹም ዝሰማማዓኩም ብዙሓት ሰባት ስለ ዘለዉ፣ እቲ ንስኹም ክትገብርዎ ትኽእሉ ከይድኩም መሪፅኩም ዲል ክትገብሩ ትኽእሉ ኢኹም። ነቲ ስራሕ ተሰሪሕኩም ከዓ ረኪብኩም ከዓ ሽዑ ሽዑ ክትክፈሉ ትኽእሉ ኢኹም። ብዙሕ ዓይነት ስራሕ ስለ ዘሎ ምስ ናትኩም ዝሰማማዕ ከይድኩም ክትመርፁ ትኽእሉ ኢኹም። ምናልባት ቁሩብ ድሕር ፍልጠትኩም ኣዕቢኹም ከዓ፣ ምናልባት ናይ ቪድዮ ኤዲቲንግ ክእለት እንድሕር ኣለኩም ኮይኑ፣ ናይ ግራፊክስ ክእለት እንድሕር ኣለኩም ኮይኑ፣ ከምኡ ዓይነት ዝመሳሰለት ክእለት እንድሕር ኣለኩም ኮይኑ ከዓ ሞር ካብኡ ዝሓሸ ብዙሕ ስራሓት ክትረኽቡ ትኽእሉ ኢኹም። ዝሓሸ ደሞ ክፍሊት እውን ክትረኽቡ ትኽእሉ ኢኹም። እንተኾነ ግን እዚ ብቐሊሉ ዝኾነ ሰብ ከይዱ ኣብ ኣካውንት ከፊቱ ክሰርሖ ዝኽእል እዩ። ካብ 100 ዶላር ክሳብ 1000 ዶላር ብቐሊሉ ክትገብሩሉ ትኽእሉ ፕላትፎርም እዩ ማለት እዩ። እዚኣ ቀዳመይቲ እዚኣ ከም ፍሪላንሰር ኮንኩም ክትሰርሕሉ ትኽእሉ ማለት እዩ። ስለዚ እዚ ሕጂ ኣነ ዝህበኩም ዘለኹ ሃይላይት ሂበኩም ኣለኹ። እንድሕር ደሊኹም ኣብ ዩቲዩብ ከይድኩም ከመይ ገይሩ ኣብ ኣፕወርክ ከመይ ገይሩ ዝሰርሕ ኢልኩም ቪድዮ ድሕር ክሊክ ጌርኩም ናይ 30 ደቂቕ ቪድዮ ስቴፕ ባይ ስቴፕ ከምፃልኩም ይኽእል እዩ። ምናልባት ድሕሪ ኣነ ክሰርሓልኩም ትደልዩ ኮንኩም ከዓ ኣብ ኔክስት ክሰርሓልኩም ይኽእል እየ። ግን እዚ ዝህበኩም ዘለኹም ኢንፎርሜሽን እኹል ስለ ዝኾነ ከይድኩም ፅባሕ ሓፃር ቪድዮ ናይ 30 ደቂቕ ሪኢኹም ክትጅምርዎ ትኽእሉ ኢኹም፣ ከመይ ገይሩ እቲ ፕላትፎርም ከም ዝሰርሕ ማለት እዩ። ስለዚ እዚኣ ቀዳመይቲ ከም ፍሪላንሰር ኮንኩም ክትሰርሑ ትኽእሉ። እቲ ካልኣይቲ ኣፊሊየት ማርኬቲንግ ዝበሃል ኣሎ። ኣፊሊየት ማርኬቲንግ እንታይ ማለት መሲልኩም? ገለገለ ትካላት ኣለዋ፣ ዝሸጥኦ ንብረት ክህሉ ይኽእል፣ ዝህብኦ ሰርቪስ ክህሉ ይኽእል፣ ዝተፈላለየ ዓይነት ነገራት ክኸውን ይኽእል። እቲ ናቶም ሊንክ ይህብኹም እሞ ብስምኩም ብናትኩም ኣካውንት ጀነሬት ዝተገበረ ኣካውንት ሊንክ ይህብኹም እሞ እቲ ሊንክ ንስኹም ተወዓውዕዎ። ብኡ መገዲ ሰባት እንድሕር ገዚኦም ከዓ ኮሚሽን 10 ፐርሰንት፣ 20 ፐርሰንት፣ 30 ፐርሰንት ክሳብ 40፣ 50 ፐርሰንት ዝኸውን ከዓ ይኸፍልኹም። ኣማዞን ንባዕሎም ከምዚ ዓይነት ኣፊሊየት ማርኬቲንግ ዕድል ኦፖርቹኒቲ ኣለዎም። ካልእ ክሊክ ባንክ ዝበሃሉ ኣለዉ፣ ብከምዚ ዓይነት ነገር ፍሉጣት ብዙሓት ካምፓኒታት እየን ኣብኡ ዘውርዳ። ግን ፖፑላር ብዙሕ ሰብ ዝፈልጦ ኣማዞን ኣሎ። ካልእ እውን ብዙሓት ካምፓኒ ኦልሞስት ኣፊሊየት ዘይብለን ዳርጋ የለዋን ክንብል ንኽእል ኢና። 70፣ 80 ፐርሰንት ትካላት ዓበይቲ ቢዝነሳት ንብረተን ክሸጣ ከለዋ ኣፊሊየት ይገብራ እየን። ስለዚ ናትኩም ድሕሪ ኣውዲየንስ ኣለኩም፣ ናትኩም ትፈልጥዎ ሰባት ፌስቡክ፣ ኢንስታግራም፣ ዩቲዩብ ድሕሪ ኣለኩም ኮይኑ ነቲ ሊንክ ናትኩም ከይወሲድኩም ነታ ንብረት ኣብዚ ከይድኩም ክትገዝዋ ትኽእሉ ኢኹም ብምባል ጥራይ ሰባት ኣብኡ ከይዶም ድሕሪ ገዚኦም ንስኹም ከዓ ኮሚሽን ትረኽቡ። ንኣብነት ናይ 1000 ዶላር ንብረት እንድሕር ኣወዓዊዕኹማ ድሕሪ ተገዚኣ፣ ሓደ ሰብ እንድሕር ገዚእዋ 20 ፐርሰንት ድሕሪ ዝኸፍልኩም ኮይኖም እቶም ካምፓኒ 200 ዶላር ተኸፊልኩም ኣለኹም ማለት እዩ። እዚ ከዓ ኣፊሊየት ናትኩም ንብረት ክህልወኩም ኣይክእል። ሕጂ ረኣይዎ፣ ናትኩም ንብረት ክትገዝኡ ኣየድልየኩም፣ ናትኩም ንብረት ክህልወኩም ኣየድልየኩም እዩ፣ ናትኩም ሰርቪስ ክህልወኩም ኣይክእል፣ ትካል ክትከፍቱ ኣየድልየኩም እዩ። ዝተኸፈተ ትካላት ኣለዋ። እዘን ትካላት እዚአን ግን ማርኬቲንግ ዝገብረለን ሰብ ስለ ዝደልያ ንስኹም ከዓ ነቲ ናቶም ፕሮዳክት ትሸጥዎ፣ ንስኹም ስለ ዝሸጥኩሞ ከዓ ገለ ኮሚሽን ከዓ ይህብኹም። ስለዚ እዚ ብቐሊሉ ከዓ ናይ ሰባት ንብረት፣ ናይ ሰባት ሰርቪስ፣ ናይ ሰባት ፕሮዳክት እንዳወዓዋዕኩም ከዓ ኣታዊ ክትገብሩሉ ትኽእሉ ኢኹም። እዚ ሕጂ ፅባሕ እውን ክትጅምርዎ ትኽእሉ ኢኹም፣ ሎሚ እውን ክትጅምርዎ ትኽእሉ። ሓንቲ ዘድልየኩም ነገር ኣይኮነን። እቲ ትፈልጥዎ ነገር ምውዕዋዕ ማለት እዩ። እታ ንብረት ሴል ምግባር ማለት እዩ። ንትፈልጥዎ ሼር ክትገብሮም ትኽእሉ ኢኹም። ንዝተፈላለየ ከምኡ ዓይነት ሰባት ሼር ክትገብሩ ትኽእሉ። ሕጂ እዚ ናይ ሴልስ ክእለት፣ ናይ ከምኡ ክእለት ዘድልየኩም ክመስለኩም ይኽእል። ኣብ ቀረባ እዋን ኣነ ዝገርመኒ ነገር ክነግረኩም፣ ከምኡ ዓይነት ክእለት ዋላ ኣይሃለኹም፣ ኣብ ዕለታዊ ናብራና ግን ከምዚ ዓይነት ነገር ንገብር ኢና። ንሰባት በቲ ብዛዕባ እቲ ፕሮዳክት ሲ ሼር ንገብር ኢና። ኣይ ሪመምበር ሓደ ግዜ ሓፍተይ ሓንቲ ናይ AC ናይ ኣየር መፃረይት ንእሽተይ ቦክስ ገዚኣስ ኣብ ገዛ ምስ ከድና ምስ ረኣናያ ፈቲናያ። ኦልሞስት ነታ ንብረት ብሰንካ ሽዱሽተ ሰባት ገዚኦማ። ከባቢ 600 ዶላር ገለ ዋጋኣ ነይሩ እታ ንብረት። ልዕሊ ሽዱሽተ ሰባት ሲ ብሰንካ ገዚኦማ ማለት እዩ። ሕጂ እዞም ሰባት እዚኦም 10 ፐርሰንት፣ 20 ፐርሰንት ተዝኸፍልዋ ነይሮም፣ ካብ ነፍሲ ወከፍ ንሕና ዝገዛእናዮ 600፣ 10 ፐርሰንት ዋላ ተኾይኑ 60 ፐርሰንት ኮሚሽን ክትወስድ ይግባኣ ነይሩ። ከም ስራሕ ሰሪሓቶ ተትኸውን ግን ከም ስራሕ ኣይኮነን። ስለ ዝፈተወታ ጥራይ ንሳ ንዓና ሼር ገይራትና፣ ንሕና ከዓ ገዚእናያ ማለት እዩ። ካልኦት እውን ከምኡ ብዙሓት ሰባት ገዚኦማ ማለት እዩ። ንስኹም ከዓ ከምኡ ኢኹም ትገብሩ ኣለኹም። ሓደ ንብረት ትፈትዎ ንብረት ትመርፁ፣ ንስኹም ትግልገልሉ እውን ክኸውን ይኽእል እዩ፣ ዋላ መፅሓፍ ክኸውን ይኽእል እዩ። መፅሓፍ ምንባብ ድሕር ትፈትዉ ኮንኩም መፅሓፍቲ ናይ ኣማዞን ፕላትፎርም ኣለዎም። እቲ መፅሓፍቲ ንስኹም ትሸጥዎ፣ ድሕሪኡ ከዓ እቲ ካምፓኒ ከዓ ኮሚሽን ንዓኹም ይኸፍለኩም። እዚ ነገር እዚ ከዓ ሞር እንዳፈተኹሞ እንዳዓበኹም ድሕር ከይድኩም ሳብስክሪፕሽን ዘለዎም ካምፓኒታት ኣለዉ፣ ወርሓዊ ዝኽፈል ዘለዎም ካምፓኒታት ኣለዉ። ወርሓዊ እቲ ሰብ ክኸፍል ከሎ ወርሓዊ ከዓ ንዓኹም ኮሚሽን ይኸፍልኹም ማለት እዩ። ናብ ከምዚ ለቨል ከተዕብይዎ ትኽእሉ ኢኹም። ሲምፕል ንምጅማር ዝኣክል ግን ዝኾነ ንብረት ካብ ኣማዞን ከይድኩም ኣካውንት ናይ ኣፊሊየት ማርኬቲንግ ኣካውንት ከፊትኩም ነታ ንብረት ሊንክ ክህቡኹም እዮም። ነታ ሊንክ ኣብ ፌስቡክኩም ኣብ ገለ ዝኾነ ፖስት ጌርኩም ወይ ንሰባት ሼር ጌርኩም ሰባት ይገዝእዋ፣ ድሕሪኡ ከዓ ንስኹም ከዓ ትኽፈሉ ማለት እዩ። ኦኬ፣ ናብታ ሳልሰይቲ ንኺድ። እታ ሳልሰይቲ ፕሮባብሊ ኩልኹም ትፈልጥዎ ትኾኑ ኢኹም ኢለ ሓስብ፣ ቲክቶክ ሾፕ እዩ። ኦኬ፣ ቲክቶክ ሾፕ ተመሳሳሊ ምስ ናይ ኣፊሊየት ዝበልኩኹም ሕጂ ተመሳሳሊ ነገር እዩ። ምናልባት ግን ድሕር ኣብ ቲክቶክ ብዙሕ ናትኩም ቪድዮታት ክትገብሩ ድሕር ድሌት ዘይብልኩም ኮይኑ ብዛዕባ ሓደ ፕሮዳክት ካልኦት ዘወዓውዕዎ ቪድዮታት ኣሎ። እቲ ዘወዓውዕዎ ቪድዮታት ወሲድኩም ነታ ንብረት ኣብ ታሕቲ ሊንክ ጌርኩም ፖስት ክትገብርዋ ትኽእሉ ኢኹም። እዛ ፖስት እዚኣ እንድሕር ጌርኩማ ቲክቶክ እቶም ካምፓኒ እንድሕር እቲ ንብረት ተሸይጡ ከዓ ብዙሓት ሰባት ከዓ ነቲ ንብረት እንድሕር ገዚኦሞ ከዓ እቲ ካምፓኒ ከዓ ንዓኹም ኮሚሽን ይኸፍለኩም። ቲክቶክ ሾፕ ሲምፕል ክትገብርዎ ትኽእሉ ነገር እዩ። ቲክቶክ ዘይጥቀም ኦልሞስት ኣብዚ ግዜ እዚ የለን። እንድሕር ቲክቶክ ስክሮል ክትገብሩ ትውዕሉ ኣለኹም ኮንኩም ስክሮል ኣብ እንዳገበርኩም ኣብ ከለኹም ከዓ ኣታዊ ክትገብርሉ ትኽእሉ ፕላትፎርም እውን ስለ ዝኾነ ተጠቀሙሉ። ንብረት ክሸጡ ትኽእሉ ኢኹም፣ ብኡ ከዓ ኮሚሽን ክትገብሩ ትኽእሉ ኢኹም። ምእንቲ ርእሱ ቲክቶክ ምጥቃምኩም ስለ ዘይተርፈኩም ቪድዮታት እንድሕር ትሰርሑ ኮንኩም ከዓ ገለ ንብረት ገዚእኹም እዛ ንብረት እዚኣ ከምዛ ከምዚኣ ጥቕሚ ዘለዋ ፈትያ ቪድዮ ብምስራሕ ከዓ ኣታዊ ክትገብሩ ትኽእሉ ኢኹም። ብውሕዱ በዚ ናይ ቲክቶክ ጥራይ ንብረት እንዳሸጥኩም ካብ ልዕሊ 100፣ 200፣ 300፣ 400 ክሳብ 1000 ዶላር ልዕሊኡ እውን ዝገብሩ ሰባት እንድሕር ከም ስራሕ ከም ስርሐ ኢልኩም ሒዝኩሞ ልዕሊኡ እውን ክትገብሩ ትኽእሉ ኢኹም። ብዙሓት ሰባት ብዙሕ ገንዘብ እዮም በዚ ዝገብሩ ማለት እዩ። 20 ፐርሰንት፣ 15 ፐርሰንት፣ 30 ፐርሰንት እዮም ዝኸፍሉ እቶም ካምፓኒ። ቲክቶክ ከዓ ብዙሕ ሰብ ስለ ዝጥቀም ከዓ ሕጂ ንስኹም ትራፊክ ኣየድልየኩም እዩ። ወሲድኩም ናትኩም ታሽሙ ትገብሩ ኣየድልየኩም። ቲክቶክ ብዙሕ ሰብ ምእንቲ ርእሱ ስለ ዝጥቀም ኣብኡ ከተወዓውዑ እታ ቪድዮ ፖስት ብምግባር ጥራይ ኣብ ታሕቲ ሊንክ ትገድፍሎም። ሰባት እንድሕር ገዚኦም ከዓ ኣታዊ ከዓ ንስኹም ከዓ ብኡ ከዓ ትኽፈሉ ማለት እዩ። ኦኬ፣ ስለዚ እዚኣ ከዓ ሳልሰይቲ ኩሉ ሰብ ክገብራ ክጥቀመላ ዝኽእል ኣታዊ ክገብረላ ዝኽእል ብኦንላይን እያ ማለት እዩ። ኦኬ፣ ናብታ ራብዐይቲ ንኺድ። እዛ ራብዐይቲ እውን ተመሳሳሊ ነገር እያ። ብዩቲዩብ እውን ኣታዊ ክትገብሩ ትኽእሉ ኢኹም። ዩቲዩብ እውን ይኸፍል እዩ። ዩቲዩብ ከዓ ቪድዮታት ብምግባር ጥራይ። ሕጂ ገለገለ ሰባት ብዩቲዩብ ቪድዮ ክገብር ተኮይነስ እንታይ ክሰርሕ፣ እንታይ ቪድዮ ክገብር? Let me tell you one thing። እቲ ትገብርዎ ዘለኹም እንዳገበርኩም ካሜራ ምኽፋት ጥራይ ዘድልየኩም። ኦኬ፣ ልክዕ ከምዚ ኣነ ዝገብሮ ዘለኹ ምምሃር ናይ ግድን ብዙሕ ነገር ከምኡ ኣየድልየኩም። ዩቲዩብ ብዙሓት ሰባት ኣነ እቲ ዝገብርዎ ዘለዉ እንዳገበሩ፣ ሞያኻ እንታይ እዩ? ሜካኒክ ዲኻ? መኪና እንዳዓረኻ ካሜራ ክፈት። That's it። እዛ ሎማዓንቲ ዘዕርያ መኪና ከምዚ ፀገም ኣላታ፣ ከምዚ ከዓ ከምዚ ጌርና ከዓ ዓሪና። That's it፣ ተወዲያ። ሜካኒክ ተኾንካ መኪና እንዳዓረኻ ካሜራ። ካልእ ንዩቲዩብ ኢልኩም ካልእ ሓድሽ ተማዕብሎ ነገር የለን። That's it። መግቢ ምስራሕ ድሕር ትፈትው ኮንኪ፣ ኣብ መግቢ ምስራሕ ድሕር ንፍዕቲ ኮንኪ፣ መግቢ ክትሰርሒ ከለኹ ካሜራ ክወልዕ እያ። That's it። ተመሳሳሊ ከምዚ ዓይነት ነገራት ኣብ ህይወትኩም ትገብርዎ። እስኹም ዘለኩም ካልኦት ብዙሓት ሰባት ክመሃሩሉ ዝኽእሉ። ድሕር ደቅኹም ኣብ ገዛ ኮንኩም ትምህርዎም ኮንኩም፣ ኣብ ገዛ ደቅኹም እንዳምሃርኩም ቪድዮ ግበሩ። ምስ ደቅኹም እንዳተዘናጋዕኩም፣ እንዳዕለልኩም፣ ደቅኹም እንዳምሃርኩም፣ ደቅኹም እንዳመኸርኩም ቪድዮ ግበሩ። That's it። እቲ ትገብርዎ ዘለኹም ዕለታዊ መዓልትኹም፣ ስራሕኩም እንታይ እዩ? እቲ ትሰርሕዎ ስራሕ፣ እቲ ትገብርዎ፣ እቲ ትፈትዎ ክትገብርዎ። ስፖርት ምፅዋት ድሕር ኮይኑ ስፖርት እንዳተፃወትኩም ቪድዮ ግበሩ። ስፖርት ምስራሕ፣ ጂም፣ ኤክሰርሳይዝ ምግባር ድሕር ትፈትዎ ኮንኩም፣ ኣብኡ ድሕር ቁሩብ ኣፍልጦ ኣለኩም ኮይኑ ብዛዕባኡ ቪድዮ ግበሩ። ናይ ሕክምና ፍልጠት እንድሕር ኣለኩም ብዛዕባኡ ቪድዮ ግበሩ። እቲ ክትገብርዎ ትኽእሉ ሓድሽ ፕሮፌሽን ኣይኮንኩም ተባዕብሉ። እታ ትገብርዋ ዘለኹም እንዳገበርኩም ቪድዮ ምውላዕ ጥራይ ተድልየኩም። That's it። እቲ ትገብርዎ ዘለኹም ሕጂ ሞያኹም እንታይ እዩ? ከምቲ ዓንተይ ዝበልኩም ሜካኒክ ክትኮኑ ትኽእሉ፣ ቪድዮ ኤዲቲንግ ክእለት ክህልወኩም ይኽእል ይኸውን። ብዝተፈላለየ ነገራት ትሰርሕዎ ስራሕ ክህሉ ይኽእል እዩ። ገለ ፕሮፌሽን፣ ገለ ሞያ እንድሕር ኣለኩም፣ ነቲ ትገብርዎ ነገር እንዳገበርኩም ካሜራ ምውላዕ ጥራይ ዘድልየኩም። ካሜራ ብዩቲዩብ ከዓ ኣታዊ፣ ዝተወሰነ ኣታዊ ክትገብሩ ትኽእሉ ኢኹም። ብኡ መጠን እንድሕር እንዳዓበኹም፣ ፅቡቕ ሰባት ፎሎወር እንዳገበርኩም ከይድኩም ከዓ ብኡ ፕሮሞሽን ካልእን ካልእን ነገራት እውን ክትሰርሕሉ ትኽእሉ ኢኹም ማለት እዩ። ስለዚ ዩቲዩብ ንምስራሕ ብዙሕ ነገራት ክትገብሩ ከም ዘለኩም፣ ካሜራ ክትገዝኡ ብሞባይልኩም ክትጅምሩ ትኽእሉ ኢኹም። ሪንግ ላይት ዝበሃል ኣለዋ፣ እሰን ጌርኩም፣ ሞባይል ጌርኩም፣ እታ ትገብርዋ ዘለኹም እንዳገበርኩም ቪድዮ ክትቀርፁ ትኽእሉ ኢኹም። እቲ ሕጂ ትሰርሕዎ ዘለኹም ስራሕ ሓድሽ ፕሮፌሽን ምምፃእ የድልየኩም እዩ። እቲ ትገብሮ ኣለኹም፣ ብዙሓት ሰባት ኣነ ብኸምኡ ይፈልጥ እየ። እቲ ዝገብርዎ ዘለዉ እንዳገበሩ ካሜራ ጥራይ እዮም ዝውልዑ። ብፍላይ ኣብ ጸዓዱ እዚ ፖፑላር እዩ፣ ልሙድ እዩ። እቲ ትፈትውዎ፣ ብዛዕባ ትፈትውዎ ምዕላል ከተዕልሉ ክትዛረቡ ትኽእሉ ኢኹም። እንታይ እዩ ዘሐጉሰኩም? ዋላ ምዝንጋዕ ክኸውን ይኽእል እዩ። ካብ ብዙሕ ዓድታት ድሕሪ ትዘዋወሩ ኮንኩም ብሰንኪ ስራሕኩም ትገሹ እንድሕር ኮንኩም፣ ኣብኡ ኤክሳይት ዝገበረኩም ሼር ክትገብሩ ትኽእሉ ኢኹም። መግቢ ሬስቶራንት ኬድኩም መግቢ ምብላዕ ኢንጆይ ድሕር ትገብሩ ኮንኩም፣ ሎማዓንቲ ከምዚ ሬስቶራንት ከይደ ከምዚ መግቢ ነይሮም፣ ከምዚ ፅቡቅ ደስ ኢልዎም። ብዙሓት ሰባት ከምኡ ዝሰርሑ ዓበይቲ ቻነላት ኣለዋ። እሱ እውን ሓደ ኮንተንት ክኸውን ይኽእል እዩ። ብጣዕሚ ብዙሕ ዓይነት ኮንተንት ክኸውን ስለ ዘሎ እቲ ትገብሮ ዘለኹም ከም ኮንተንት ገይርኩም ከተምፅኦ ትኽእሉ ኢኹም። እንድሕር ነፊዕኹም ከዓ ትፈትውዎ ነገር ብዛዕባኡ ሞር እንዳፅናዕኹም ዲፕ እንዳኸድኩም ክትከዱ ትኽእሉ ኢኹም። ዝተፈላለየ ነገር ክኸውን ይኽእል እዩ። መፅሓፍ ምንባብ ድሕር ትፈትዉ ኮንኩም መፅሓፍቲ ሳማራይ እንዳገበርኩም ከተቕርቡ ትኽእሉ ኢኹም። ባስኬት ምፅዋት ድሕር ትፈትዉ ኮንኩም ብዛዕባ ባስኬት ቴክኒካት ከተምፅኡ ትኽእሉ ኢኹም። ሂስትሪ፣ ታሪክ ናይ ሃገራት ምፅናዕ ድሕር ደስ ዝብለኩም ኮይኑ ናይ ብዙሓት ሃገራት ታሪክ እናምፃኹም ኮንተንት ክትሰርሑ ትኽእሉ ኢኹም። ኢንጆይ እንዳገበርኩሞ እቲ ትፈትውዎ ዘለኹም ትፈትውዎ ነገር እንዳገበርኩም ኮንተንት ክሬት ትገብሩ ትኽእሉ ኢኹም። እሱ ከዓ ኢንካም ጀነሬት ክገብረልኩም ይኽእል እዩ። ሕጂ ዝዛረቦ ዘለኹ ብምሉኡ እቲ ትሰርሕዎ ዘለኹም ስራሕ ጠጠው ከተብሉ ኣየድልየኩም እዩ። ትገብሮ ዘለኹም ከተቋርፁ ኣየድልየኩም እዩ። ከም ምዝንጋዕ ኣብ ትርፊ ግዜኹም ክትገብርዎ ትኽእሉ ነገር እዩ ማለት እዩ። ድሕሪኡ እንድሕር ነፊዕኹም ከዓ ንዑ ነገር ነቲ ነገር እቲ እንዳዓበኹም ንዑ እንዳተምሃርኩም እንዳፈለጥኩም ከዓ ኣብ ዝለዓለ ደረጃ ክትብፅሑ ትኽእሉ ኢኹም። ዝዓበየ ኢንካምኩም ከዓ ክኸውን ይኽእል እዩ ማለት እዩ። ስለዚ ዜና ኣርባዕተ ሎሚ ክትጅምርዎ እንትኽእሉ ዝኾነ ሰብ ክጅምረን ዝኽእል ቀለልቲ ነገራት እየን። ካብዚ ቀፂልና ክልተ ቁሩብ ትምህርቲ ቁሩብ ፍልጠት ዘድልየን ክልተ ክንርኢ ኢና። እታ ቀዳመይቲ ድሮፕ ሺፒንግ እያ። ድሮፕ ሺፒንግ ማለት ናይ ካልኦት ሰባት ፕሮዳክት ክኸውን ይኽእል እዩ። እስኻ ኦንላይን ፕላትፎርም ሰሪሕኹም ናትኩም መሸጢ ሾፕ ወይ ከዓ ድኳን ብኦንላይን ከፊትኩም ከዓ ነቲ ንብረት ኣብኡ ምሻጥ ማለት እዩ። ኦኬ፣ ሕጂ ክልተ ዓይነት ነገራት ኣለዋ ኣብዚ ማለት እዩ። ፖፑላር ዝኾና ብዙሕ ሰብ ዝጥቀመለን ብዙሕ ሰባት ፕሮፊተብል ዝኾኑለን ነገራት ሓደ ናይ ኣማዞን እዩ። ካልኣይ ከዓ ናይ ሾፒፋይ እዩ። ኦኬ፣ እዚአን ፍልልየን ኣሕፅር ኣቢለ ክነግረኩም። ናይ ኣማዞን ድሕር ኮይኑ እቲ ንብረት እስኹም ገዚእኹም ከተምፅኦ ከድልየኩም እዩ። ኦኬ፣ ካብ ቻይና ክኸውን ይኽእል። ብዙሓት ብዙሓት ካምፓኒታት ኣለዋ፣ ዌብሳይት ኣለወን። ኮንታክት ጌርኩም እቲ ፕሮዳክት መፅናዕቲ ከድልየኩም እዩ። እንታይ ዓይነት መፅናዕቲ ከም ትገብሩ ክትፈልጡ ኣለኩም። እቲ ንብረት ከመይ እዩ፣ ይሽየጥ ድዩ? እሱ ከዓ ኣብቲ ፕላትፎርም ናይ ኣማዞን ከይድኩም ክንደይ ሴልስ ኣለዎ፣ ክንደይ ሰባት ወሲዶሞ፣ እንታይ ዓይነት ረቪው ኣለዎ፣ መፅናዕቲ ክትገብሩ ከድልየኩም እዩ። እዚ ቁሩብ ስራሕ ዘድልዮ እዩ። እንተኾነ ግን ሓንሳብ እንድሕር ፅቡቅ ጌርኩም ኣዕቢኹሞ ብዓሰርተታት ኣሽሓት ከምፅእ ዝኽእል እዩ፣ ክሳዕ ናብ ማእት ኣሽሓት ከምፅእ ዝኽእል ዓቢ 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 ቢዝነስ እዩ ማለት እዩ። ኦኬ፣ ሶ እንታይ ኢኹም ትገብሩ? ንኣብነት ካብ ቻይና ሓንቲ ንብረት ትእዝዙ። እዚ ንብረት እዚ ናብ ኣማዞን ሺፕ ትገብርዎ። ኣብ ኣማዞን ሺፕ ምስ ገበርኩሞ ኣብ ናይ ኣማዞን ከዓ ስቶር ክሬት ትገብሩ። ኣካውንት ነዊሕ ግዜ ቅድሚ ነዊሕ ግዜ ክሬት ዝገበርኩ ሓንቲ ስቶር ነይራትኒ። ከምኡ ጌርኩም ሺፕ ትገብርዎ። ኣብ ኣማዞን ሾፕ ምስ ከፈትኩም ከዓ ኣብኡ ከዓ ነቲ ንብረትኩም ከዓ ስእሊ ተገይሩ፣ ልክዕ ከምቲ ክትገዝኡ ከለኹም ትርእይዎ ናቱ ስእሊ ቪድዮ ተሎ ቪድዮ ተገይሩ ዋጋ ተገይሩሉ ከዓ ኣብኡ ይቕመጥ። ንኣብነት ብዙሓት ሰባት ሕጂ ካብ ቻይና ብቅርሺ ብ1 ዶላር ገዚኦም ኣምፂኦም ኣብ ኣማዞን ብ15 ብ18 ክሳዕ 20 ዶላር ይሸጥዎ እዮም። ሃይ ፕሮፊት እዩ ዘለዎ። ሺፒንግ ኤንድ ሃንድሊንግ እቶም ኣማዞን ባዕሎም ስለ ዝገብሩልኩም ሺፕ ክትገብሩሎም ፓኬጅ ክትገብሮ ገለ ኣየድልየኩም እዩ። ናቱ ዝተወሰነ ፐርሰንት እቶም ካምፓኒ ይወስዱ እዮም። ግን ከዓ ብዙሕ እቲ ዝዓበየ ሄዴክ ባዕሎም እዮም ቴክ ኬር ዝገብርዎ። ሕጂ ናይ ኣማዞን ፅቡቅ ዝገብሮ እንታይ እዩ? ትራፊክ ኣለዎም። ትራፊክ ኣለዎም ክብለኩም ከለኹ ከተወዓውዕዎ ገለ ኣየድልየኩም። በቃ ኦልሬዲ ኣማዞን ናቶም ካስትመራት ስለ ዘለዉ ብዙሕ ሰብ ስለ ዝፈልጦ ናብኡ ነታ ንብረት ክገዝእ ኢሉ ምስ መፀ እታ ንብረት ሽም ምስ ፀሓፋ፣ ንኣብነት ሞባይል ድሕር ኮንኩም ትሸጡ ኤግዛምፕል ሞባይል ኢሉ ምስ ፀሓፈት ሰብ ናትኩም እውን ኣብቲ ተርታ ትመፅእ ማለት እዩ። እንድሕር መሪፅዋ ንዓ እቲ ሰብ ዋጋ ድሕር ፅቡቅ ኳሊቲ ኮይና ድሕር ዋጋኣ ከዓ ፅቡቅ ሕስር ዝበለ ኮይኑ ንዓ ድሕር ሰብ ገዚእዋ ኣማዞን ይልእኽሎም ገንዘብ ከዓ ናብኩም ናብቲ ኣካውንትኩም ይኣቱ ማለት እዩ። እዚ ሓደ ኣድቫንቴጅ ናይ ኣማዞን። ናይ ሾፒፋይ ግን ሾፒፋይ ፅቡቅ ዝገብሮ እንታይ እዩ? ትገዝእዎ ንብረት የለን። እታ ሾፒፋይ ስቶር ምስ ከፈትኩማ ካልኦት ካምፓኒታት ኣለዋ። እቲ ናተን ንብረት እታ ሊንክ ጥራይ ኢኹም ኣብቲ ናትኩም ስቶር ትገብሩዋ። ስእሊ ትገብሩሉ፣ ዋጋ ተውፅእሉ፣ ኩሉ ትገብሩሉ። ንኣብነት ብ10 ቅርሺ ዝሸጥዋ እቶም ካምፓኒ ንስኹም ኣብዚ ናትኩም ድሕር ብ20 ቅርሺ ፖስት ጌርኩማ ሰባት ክሊክ ገይሮም ድሕር ገዚኦማ 10 ቅርሺ ኣባኹም ትተርፍ፣ 10 ቅርሺ ናብቲ ካምፓኒ ትኸይድ። እቶም ካምፓኒ ዳይሬክት ብኡ ገይሮም ከዓ ነቲ ሰብ ይልእኽሉ። ሕጂ ብዙሕ ገንዘብ ኣየድልየኩም፣ ካፒታል ኣየድልየኩም ነዚ ንምጅማር። እንተኾነ ግን ባዕልኹም ኢኹም ተወዓውዕዎ፣ ባዕልኹም ኢኹም ኣድቨርታይዝ ትገብርዎ። እቲ ምውዕዋዕሲ ናትኩም ስራሕ ይኸውን ማለት እዩ። ገለ ብፌስቡክ ኣድ ክትገብርዎ ትኽእሉ፣ ፌስቡክ ኣድቨርታይዝመንት ክትገብሩ ትኽእሉ፣ ካልእ ናይ ሶሻል ሚድያ ፕላትፎርም እውን ኣብ ዩቲዩብ ኣድቨርታይዝ ክትገብርዎ ትኽእሉ። ዝተፈላለየ ከምኡ ዓይነት ምውዕዋዕ ትገብሮ ባዕልኹም ኢኹም፣ ባዕልኹም ኢኹም ማርኬት ትገብሮ። ምክንያቱ እታ ናትኩም ስቶር፣ እታ ናትኩም ዝኸፈትኩማ ናይ ሾፒፋይ ስቶር ዝፈልጣ ሰብ የለን። ንክፈልጥዋ እንድሕር ኮይኖም ብሶሻል ሚድያ በቲ ሰባት ዘለዎ ቦታ ናብ ቅድሚኦም ክትመፅእ ኣለዋ። ንኣብነት ሕጂ እንድሕር ገለ ሰባት ኣብ ፌስቡክ ስክሮል ገብሩ ፀኒሖም እሞ ከዓ እቶም ሰባት እንድሕር ለሰይ ከምታ ዓንተወይ ዝበልናዮ ሞባይል ድሕር ደልዩ ነይሮም ኮይኖም እስኹም ኣድቨርታይዝ ክትገብሩ ከለኹም ፌስቡክ ነቶም ሞባይል ዝደልዩ ሰባት ናብኦም የዋዓዋዓልኩም ማለት እዩ። ከፊልኩም ኢኹም እሱ ትገብርዎ። ሕጂ ናይ ኣማዞንን ናይ ሾፒፋይ ፈላለዮ ነገር ሓደ ኣማዞን ባዕልኹም ኢኹም እቲ ንብረት ገዚእኹም ትሰድዎ፣ እንተኾነ ግን ከተወዓውዑ ኣየድልየኩምን እዩ። ምክንያቱ ኦረዲ ሰባት ናብ ኣማዞን ክገዝኡ ኢሎም ስለ ዝመፁ፣ ኣማዞን ኦረዲ ፍሉጥ ስለ ዝኾነ፣ ናቱ ዝኾነ ካስተመራት ስለ ዘለዎ፣ ናብኡ ክገዝኡ ኢሎም ይመፁ። ክገዝኡ ኢሎም ምስ መፁ ከዓ ናትኩም ፕሮዳክት ከዓ ገዚኦም ይኸዱ። ናይ ሾፒፋይ ከዓ ኢንቨስት ትገብርዎ ገንዘብ የለን፣ ንብረት ክትገዝኡ ኣየድልየኩምን እዩ። እቲ ፕላትፎርም ክስራሕ ከሎ ባዕሉ እስኹም ናትኩም ስቶር ትኸፍቱ ምሽ፣ ብኦንላይን ማለት እዩ። ኣብቲ ዝኸፈትኩሞ ኦንላይን ስቶር ነታ ክሸጥዋ ዝደለኹም ንብረት ፎቶ ስእሊ ትገብሩላ፣ ገለ ቪድዮ ትገብሩላ፣ ፅቡቕ ነገራት ትገብሩ ክትፍለጥ እንታይ ዓይነት ምዃና ማለት እዩ። ብዛዕባኣ ፅቡቕ ጌርኩም ትፅሕፉላ ኢንፎርሜሽን ማለት እዩ። ድሕሪኡ ኣብቲ ታሕቲ ምስቲ ካምፓኒ ትሰርሕዎ ዘለኹም ንስኹም ምስኡ ኮኔክት ስለ ትኸውን ኣብኡ ግዝኡ ትብል እታ ዋጋ 20 ዶላር ድሕሪ ኮይና 20 ዶላር ኣብኡ እንድሕር ኣላ ሰባት ክሊክ ገይሮም ክገዝእዋ ከለዉ ዳይሬክት ናብቶም ካምፓኒ ንስኹም ኮኔክት ዝገበርኩምሎም ትገዝእሎም ዘለኹም ንብረት ካምፓኒ ምስኦም ዝተተሓሓዘ ስለ ዝኾነ እሱ ኣዚዞም ኣለዉ እዞም ሰባት እታ 20 ቅርሺ እቲ ትርፍኹም ናትኩም ኣብቲ ናትኩም ስቶር ይተርፍ፣ እታ 10 ቅርሺ ናብቲ ካምፓኒ ከይድ እቶም ካምፓኒ ከዓ ይሰድሎም። እዛ ዓይነት ነገር ድሕር ትደልዩ ኮንኩም፣ እዛ ዓይነት ስራሕ ድሕር ክትሰርሑ ትደልዩ ኮንኩም ሲምፕሊ ከይድኩም ኣብ ዩቲዩብ ብዛዕባ ሾፒፋይ ከመይ ከም ዝሰርሕ፣ ድሮፕ ሺፒንግ ከመይ ከም ዝሰርሕ ስቴፕ ባይ ስቴፕ ዝምህሩ ሰባት ኣለዉ። ዋላ እውን ከፊልኩም ገለገለ ሰባት ዝምህሩ ኣለዉ። ሓደ ብሓደ ከመይ ከም ዝሰርሕ ከርእዩኹም ይኽእሉ እዮም። ከምኡ ጌርኩም ከዓ ከምዚ ዓይነት ስቶር ክትጅምሩ ትኽእሉ ኢኹም ማለት እዩ። ኦኬ፣ ሶ ናብታ ናይ መጨረሻ ናብታ ሻድሸይቲ ንኺድ። እሳ that's my favorite፣ እታ ዝፈትዋ ኣነ እውን ዝሰርሖ ነገር እዩ። እሱ ከዓ ፎሬክስ እዩ። ፎሬክስ ካብ ካልእ ፍልይ ዘብሎ ዝፈትዎ ምክንያት ከዓ ሓደ እቲ ፖርተብል ኣብ ዝኾነ ቦታ ክስኾንካ ክሰርሖ ትኽእል ኢኻ። ኢንተርነት ጥራይ ዘድልየካ። ካልኣይ ከዓ ትሸጦ ንብረት የብልካን፣ ምስ ሰባት ትራኸቦ ነገር የብልካ፣ ተወዓውዖ ነገር የለን። እስኻን ኮምፒውተርካን ሓንሳብ ስኪል ትኽእለት ምስ ኣጥረኹሞ ኣብ ዝደለኹሞ ሰዓትን ቦታ ኮንኩም ትሬድ ክትገብሩ ትኽእሉ ኢኹም። ብዙሕ ኣነ ንኣብነት ኣብ ሰሙን ማክሲማም ነዊሕ ሰዓት ኣሕሊፈ እንድሕር ተባሂሉ 5 ሰዓት፣ 4 ሰዓት ካብኡ ንላዕሊ ሰዓታት ኣየሕልፍን እየ ኣብ ናይ ፎሬክስ ትሬዲንግ ማለት እዩ። ስለዚ ስቲል ትሰርሕዎ ዘለኹም እንዳሰራሕኩም ሳይድ ብጎኒ ግን ከዓ ብዙሕ ፕሮፊት ከምፃልኩም ዝኽእል ነገር እዩ ማለት እዩ። ምናልባት ናይ ፎሬክስ ትሬዲንግ ቅድሚ ምጅማርኩም ፍልጠት ስኪል ስለ ዘድልየኩም ክትመሃሩ ክትፈልጥዎ የድልየኩም እዩ። ልክዕ እዚአን ክልተ ዝበልኩኹም ፍልጠት ዘድልየኩም ግን ከዓ ዓቢ ማርኬት እዩ። ብዙሕ ፕሮፊት ክትገብርሉ ትኽእሉ ኢኹም። ድሓር ድሕሪ ዕብይኹሞ ከዓ ሙሉእ ሙሉእ እቲ ዘለኹሞ ትሰርሕዎ ዘለኹም ገዲፍኩም እሱ ጥራይ ከም ቢዝነስ ራን ክትገብርዎ ትኽእሉ ኢኹም ማለት እዩ። ሶ ምናልባት ንመጀመርያ ግዜ ብዛዕባ ፎሬክስ ትፈልጡ ዘለኹም ሰባት ድሕሪ ኮንኩም ቁሩብ ኢንፎርሜሽን ብዛዕባኡ ክህበኩም። ፎሬክስ ማለት ፎሬን ኤክስቼንጅ ማለት እዩ። ሓደ ባጤራ ናብ ሓደ ባጤራ ንቕይረሉ ወይ ከዓ ኤክስቼንጅ ንገብረሉ ማርኬት እዩ። ዓቢ ማርኬት እዩ። ናይ 6.6 ትሪልዮን ከባቢ ናይ 7 ትሪልዮን ዝተፀግዐ ኣብ መዓልቲ ትራንዛክሽን ዘለዎ ዓቢ ማርኬት እዩ። ካብዚ ንኣብነት US ዶላር ናብ ካናዳ ዶላር ትሬድ ክትገብሩ ትኽእሉ፣ ፓውንድ ናብ የን፣ ጃፓኒዝ የን፣ ኣውስትራልያን ዶላር ናብ ኢሮ፣ ከምኡ ዓይነት ባጤራታት ትራንዛክሽን ትገብሩሉ። ልክዕ ተመሳሳሊ ብዙሓት ሰባት ብዛዕባ ክሪፕቶ ስለ ዝፈልጡ እቲ ቻርት ናይ ክሪፕቶ እንድሕር ሪኢኹም ኣለኹም ከምኡ ተመሳሳሊ ነገር እዩ። ስቶክ ማርኬት፣ ፎሬክስ፣ ክሪፕቶ ዘመሳስሎ ነገር ኣሎ። ቻርቱ ተመሳሳሊ ስለ ዝኾነ ማለት እዩ። ሶ እዚ እንድሕር ብፍላይ ድሕር ናይ ፎሬክስ ስኪል ኣሊኩም ኮይኑ ክሪፕቶ እውን ትሬድ ክትገብሩ ትኽእሉ እዮም። ብዙሓት ሰባት ክሪፕቶ ትሬድ ዝገብሩ ኣለዉ ምሳና። ሶ ከምዚ ዓይነት ፍልጠት እንድሕር ክትደልዩ ኮንኩም ኦረዲ ንሕና ኣነ ኣብቲ ኢንዱስትሪ ስለ ዘለኹ ናይ ፎሬክስ ስልጠና ከዓ ብትግርኛ ሙሉእ ሙሉእ ብትግርኛ ዝተዳለወ ስለ ንህብ ነቲ ስልጠና ክትወስድዎ ትኽእሉ ኢኹም። እቲ ስልጠና A to Z ካብ መጀመርያ ፎሬክስ እንታይ ኢሉ ጀሚሩ ወላ ሓንቲ ኣፍልጦ ንዘይብሎም ሰባት ካብ መጀመርያ ጀሚርና A to Z ስልጠና ኣለዎ። What is forex ኢሉ ጅምር፣ ድሕሪኡ ከመይ ጌርኩም እቲ ፕላትፎርም ትጥቀምሉ፣ ክሳዕ ኣካውንት ተኸፊትኩም ከመይ ጌርኩም ትሬድ ጌርኩም ኣታዊ ክትገብሩ ከም ትኽእሉ ዝበፅ ዘርኢ ካብ መጀመርያ ክሳዕ መጨረሻ ኩሉ ዘጠቓለለ ኩሉ ትደልይዎ ነገር ኣብኡ ዝተማልአ ሙሉእ ብሙሉእ ብትግርኛ ዝተዳለወ ስልጠና ስለ ዘለና ሊንክ ኣብ ዲስክሪፕሽን ክገድፈልኩም እየ። ኣብኣ ክሊክ ጌርኩም ነቲ ስልጠና ክትወስድዎ ክትምዝገቡ ትኽእሉ ኢኹም፣ ድሕሪ እሱ ኮይኑ ምርጫኹም ማለት እዩ። ኦኬ፣ ሶ ብሕፅር ዝበለ ናይ ሎማዓንቲ ቪድዮና እዚኣ እያ ነይራ። ሽዱሽተ ብኦንላይን ኣታዊ ክትገብርሉ ትኽእሉ። ካብ ሕጂ ንደሓር ነዛ ቪድዮ እዚኣ ርኢኹማ ድሕሪ ወዲእኹማ ናይ ግድን ናይ ግድን ናይ ግድን ድሕሪ ድሌት ኣሊኩም ኮይኑ ይውሓድ ይብዛሕ ኣታዊ ክትገብሩ ክትክእሉ ኣለኩም። ዋላ 100 ዶላር ትኹን ብኦንላይን ኣታዊ ክትገብሩ ክትጅምሩ ኣለኩም ድሕሪ ድሌት ኣለኩም ኮይኑ ማለት እዩ። ሕጂ ወላ ሓንቲ ምክንያት የብልኩም። ካብዘን ዝረኣኹመን ኩለን መሪፅኩም ኣብ ኮመንት ግደፉለይ። እታ ንዓኹም ዝፈተኹማ፣ እታ ንስኹም ዝመረፅኩማ ኣቤል ኣነ እዚኣ ፈትያ ኢልኩም ኣብ ኮመንት ግደፉለይ። ደሓር እንድሕር ቁሩብ ሪሰርች ክትገብሩ ደሊኹም ከድኩም ኣብ ዩቲዩብ ናይ 30 ደቂቕ ቪድዮ ሪኢኹም ክትጅምሩ ትኽእሉ ኢኹም። ድሕር ፍሪላንሰር ኮንኩም ክትኮኑ ትደልዩ ኮንኩም ፍሪላንሰር ከመይ ይሰርሕ፣ ኣፕወርክ ከመይ ይሰርሕ ኢልኩም ኣካውንት ከመይ ገይሩ ይጠቕም ናይ 30 ደቂቕ ማክሲማም ናይ 40 ክሳዕ ናይ 1 ሰዓት ቪድዮ ስቴፕ ባይ ስቴፕ ከመይ ጌርኩም ከም ትጥቀምሉ ዘርኢ ቪድዮ ከድኩም ክሊክ ጌርኩም ንዓ ሎማዓንቲ ክትጅምርዋ ትኽእሉ ኢኹም። ካብ ሎማዓንቲ እዚ ነገር እዚ ክትጅምርዎ ትኽእሉ ኢኹም። ምናልባት እንድሕር ድሮፕ ሺፒንግ ክትገብሩ ወይ ከዓ ፎሬክስ ክትሰርሑ ትደልዩ ኮንኩም ከዓ ካብ ሕጂ ጀሚርኩም ብዛዕባኡ ከተፅንዑ፣ ብዛዕባኡ ክትፈልጡ፣ ትምህርቲ ክትጅምሩ ትኽእሉ ኢኹም ማለት እዩ። ድሕሪ እዚ ከይድኩም እንድሕር በዚ ተጠቂምኩም ፕሮፊት ክትገብሩ ጀሚርኩም፣ ፕሊስ ተመሊስኩም እንድሕር ክኢልኩም፣ 100 ዶላር ዲኹም ጌርኩም፣ 200 ዶላር ዲኹም ሰሪሕኩም፣ 1000 ዋትኤቨር ሰራሕኩም፣ ኣብቲ ኮመንት መፂኹም ከዓ ኣቤል ሄይ በታ ብዛ ቪድዮ እዚኣ ናትካ ምስ ረኣኹ ከይደ 100 ዶላር ሰሪሐ፣ 500 ዶላር ሰሪሐ ኢልኩም ተፅሕፉለይ ደስ ምበለኒ። ምክንያቱ እዚ ቪድዮታት እዚ ንክንደይ ሰባት ኢምፓክት ይፈጥር ኣሎ ወይ ከዓ ንክንደይ ሰባት ይጠቅም ኣሎ፣ እቲ ውፅኢት ክሪኦ ደስ ስለ ዝብለኒ ማለት እዩ። ሶ ካብ ሕጂ ጀሚሩ ዝኾነ ኤክስኪውዝ የብልኩምን፣ ድሌት ተዘይሃልይኩም ማለት እዩ። እንድሕር ድሌት ሃልይኩም ኮይኑ እቲ መገዲ ኣርእየኩም ኣለኹ፣ ከይድኩም ካብ ፅባሕ ጀሚርኩም ክትጅምሩ ትኽእሉ ኢኹም ማለት እዩ። ናይ ሎማዓንቲ ቪድዮና እዚኣ ነይራ። እንድሕር ፈቲኹማ ኮንኩም ናብ ብዙሓት ምእንቲ ክበፅሕ ላይክ ግበሩ፣ ትፈትዎም ትፈልጥዎም ሰባት ከዓ ሼር ግበሩሎም። ናይ ሎማዓንቲ ቪድዮ ናብ ተወዲኣ ኣላ። ንኩልኹም ፍቕርን ሰላምን ዓወትን ብልፅግናን ክበኩም እንዳተመነኹ ቀፃሊ ራኽበና።